ኢየሱስ አዴታት አሕዋታ ማእኸልና ተለኽን እስከ ትልብቲት ክናብ ልብኽን ግበሮ አዴታት ውላድ ተዕብያ ዘለኽን አዴታት ሾኮንታና ማሴክ ኢየሱስ ሃሌሉያ አዴታት እግዚአብሔር ክባርከክ እንደሌለው አዴታት ማሼክ ካራባን ዶሎስ አዴታት ውላድ ዘለክን አዴታት ሃሌሉያ ውላድ ተዕብያ ዘለኽን አዴታት ሾኮንታና ማሼክ እስከ ማሬዴ ደቦሻ ካንታራቦስ ወይታ መንፈስ ቅዱስ ተመስገን ስለ ነፍስ ወከፍ አዴ ተመስገን ሃሌሉያ ሃሌሉያ እግዚአብሔር አብ ተመስገን ሞሻ ካንታራባስ ጎይታ ተመስገን ሃሌሉያ ስለ ነፍስ ወከፍ አዴ ተመስገን እግዚአብሔር አብ ተመስገን ስለ አዴታት ተመስገን ولاد نعخا أمينن زعبيالك أحواتي تمسكن إجزابير ربي ريخم أحواتي سب فترتنا إجزابير ولاد دما وهبة إجزابير سلزي تفرق أتي نحن تقوم نا إجزابير تقوي ناس تفرق خنا يمني نا إجزابير كلنا إجزابير سلزي نإجزابير أمين كن ولاد كن بأمنت تكنا خنا أحواتي نإجزابير أمين كن እግዚአብሔር ደገፍ አብዝሕልክን ውላድክን በፍቅሪ እትካና ኸና አሕዋተይ እግዚአብሔር አምላኽና ይባርኽክን በሰዓት ይባርኽክን ንዑ አገልግሎት ይኸን ትገብራ ዘልኽን አገልግሎት ውላድክ ምዕባይ አገልግሎት እግዚአብሔር አገልግሎት ይብለክሎ ክብርና አምላኽ እግዚአብሔር አገልግሎት ይብለክና አሕዋት አገልግሎት አቅድመ ዓይነ አምላኽ ክቡርዩ ንውላድ ብምክንኻን መሐስከ بأملاخ فريحكن نعوم بتصبق محاسك أقول قلوتي أحواتي كبرنا أملاخ عصب اللو ويبلكنا الله زابير عصب اللو اتدخام نخونتو أيكون اتي سقولات نخونتو أيكون اتدخام كس نخونتو أيكون إكزابير يريو يسب زيريو تعرفي يريو إكزابير يريو إكزابير يريو إجزابير بلا حواتي نتي أنا زدوخ مبوشتي إجزابير يريو يبلا أجارو كحواتي مسحز أنا خلا إجزابير ريوا ريخن اتكم تحجي خبلكن أنا أحكو دما اتهاجرب اتعفرن إجزابير سلوزخون وكل التيوم إجزابير نأجار نتايلوا مسبخيت موت ولا دان خيت رئيس رسا مسار حق قصع مسكولت انتايلوا እግዚአብሔር أنس دمص نايت ولاتكس أبزولو وخلو إيه سميعيو يلو حجي حدا نجر استوعلا ولاتكن ببزح شجر نداخده بفقرة كان خنو واقع تخفلا ببزح نجر تحالف حواتي عصب عليك مخنياتو نسخن እግዚአብሔር فريحكن እግዚአብሔር زابكن ولاد بتعقسن بفقرن تعبيا ስለዘለኽ كنت يكون እግዚአብሔር يريوي كم كاله አዴታት አይኮንኩን አኔ ካለ ኦትሲ ሽግር የብለንን ሰሊጥወን ቀኒዕወን ናተን ደቅስ በፍቅሪ ቶም ቆልዑስ ናይ ገለገለ ስድራ ቤት ቆልዑት በፍቅሪ እዮም ነቶም ስድራ ቤቶም ሲ እቶም ውላድ ዝመልሱሎም ይበዝሕ ነቶም ስድራ ካብቶም ስድራ ነቶም ውላድ ዝህብዎም ጻዕር ማለት ይበዝሕ ገለገለ ውሉድ ክባር ኺሊ ይውለድ ገለገለ ውሉድ ካ ማዓት ዋጋ ይኽፍሉነት ስድራ ስለዚ እግዚአብሔር ጻዕርኽን ይሪኦዩ አሕዋቴ ይሪኦዩ ጻዕርኽን ስለዚ አምላኽ ጻዕረይ ይሪኦዩ ጻዕረይ ንኾንቱ አይኮነን በለዛሓተይ ንኾንቱ አይኮነን عصبي علن هاليلويا እግዚአብሔር አብ ስለ ነፍስ ወከፍ ሓፍትን ሓውን ውላዶም ዘዕብዩ በእምነት ኣብ ቅድሚኻ እግዚአብሔር አብ ድሃብካዮም ሓላፍነት ንዓኻ ፈሪሖም ብምክንኻን ደቆም ብጸሎት ብትግሃት በይነይ እንዴ ኸይበሉ ከየማረሩ ብምስጋና ዝመላለሱ ኣሕዋተይ ኩሎም ብጎይታ በኢየሱስ ክርስቶስ ይባርኾም ኣሎ نفس وقف صدرا بيت نفس وقف حافظ نفس وقف حاول زابي ربي حيل صنعات كتب زحلهم يصلوا
ጸጋ ኣብ ልዕሊኦም የንጀርብብ ብስም ኢየሱስ ክርስቶስ ጸጋኻ ብዘይ ምቁራጽ ኣብ ልዕሊኦም የንጀርብብ ብዘይ ምቁራጽ እቲ ሓይሊ ዝህብ ጸጋኻ እግዚአብሔር ኣቦ ተስፋ ዘሐድስ ጸጋኻ ከዓዩ ከለውስ ድኻም ንኸይስምዖምስ ጸጋኻ ይብዛሕ ኣብ ልዕሊኦም ከይተሓለሉ ምዕባይ ክኾነሎም ምእንቲ ከይተሓለሉስ ነቲ ዕዮ ክገብርዎ ክኽእሉስ እግዚአብሔር ኣቦ በዚ ሰዓት እዚ ጸጋኻን ሓይልኻን ረድኤትካን ኣብ ነፍሲ ወከፍ ኣደ ኣብ ነፍሲ ወከፍ ኣቦ ክበዝሕ ይጽልልኹ ክፈስስ በዚ ሰዓት እዚ ይጽልልኹ ምጽንናዕን ሓይልን ክበዝሓሎም ብስም ኢየሱስ ክርስቶስ ይጽልልኹ ሓይሊ ይኹን ኣብ ቤትኩም ብስም ኢየሱስ ክርስቶስ ሓይሊ ኣብ ኣካላትኩም ሓይሊ ኣብ ኣእምሮኹም ሓይሊ ኣብ ውሽጢ ልብኹም ሓይሊ ብኩሉ እዚ ሓይሊ ኣብ ልዕሊኹም ይፍሰስ ዘድልየኩም ዓይነት ሓይሊ ዘድልየኩም ዓይነት በረኸት ኣምላኽ ኣብ ቤትኩም ይፍሰስ ነቲ ውሉድ ከም ፍቓድ ኣምላኽ ክትዕብይዎ ክትክእሉ ነቶም ቆልዑት ከም ፍቓድ ኣምላኽ ክትሕዝዎም ክትክእሉ ከም ፍቓድ ኣምላኽ ክትዕገስዎም ክትክእሉ ከም ፍቓድ ኣምላኽ ክትመርሕዎም ክትክእሉ ብፍርሓት ኣምላኽ ክትዕብይዎም ክትክእሉስ እግዚአብሔር ኣምላኽና ጸጋ የብዝሓል ጸጋ የብዝሓልኩም እግዚአብሔር ኣምላኽና ይራሕራሓልኩም ብኩሉ ድኻምኩም ድማ ንሱ የበርትዕኩም ብስም ኢየሱስ ክርስቶስ ካብ መዓልቲ ናብ መዓልቲ እግዚአብሔር ኣምላኽና ሓድሽ ሓይሊ ይሃብኩም ኣይወዳእቲ ሓይሊ ብስም ኢየሱስ ክርስቶስ ኣይወዳእቲ ሓይሊ ሃሌሉያ ጎይታ መንፈስ ቅዱስ ተመስገን ነዚ ክቡር ዕዮ ነዚ ክቡር ሓደራ ዝሃብካዮም ኣሕዋተይ ክፍጽምዎ ክኽእሉ ክጸቦም ከሎሲ እግዚአብሔር ኣቦ እስኻ ደገፍ ዘይተጸበይዎ ደገፍ ክተብስሕ ተስፋ ክቆርጹ ከለዉ ዘይተጸበይዎ ደገፍ ክትህብ ክሳዕ መዓስ ይኽብሉ ከለዉ ዘይተጸበይዎ ሓይሊ ዘይተጸበይዎ በረኸት ሓድሽ ፈውሲ ሓድሽ ደገፍ ክትህቦም ይጸልለኹ ሓድሽ ጥበብ ክትለቅቕ ኣብ ስድራ ቤት ልምነካ ኣለኹ እግዚአብሔር ኣቦ ጥበብ ኣብ ነፍሲ ወከፍ ስድራ ቤት ጥበብ ነቶም ደቆም ንምዕባይ ክኽእሉ ጥበብ እግዚአብሔር ኣቦ ልቢ ወላድን ውሉድን ድማ ዘተዓርቕ ፈውሲ ይፍሰስ ዘተዓርቕ ፈውሲ ሓደ ዝገብር ፈውሲ بسلام زنبر فوز أبلع للنفس وكف صدر بيت أبلع لنفس وكف من إسي أبلع لنفس وكف أبون أدن زابي ربي حيل خان برغت كان أبلع سوقفهم يكون بالساعات هاليلويا تمسكن قويتا منفس قدس كم زد لينا ذهب كان نستخع خمو نو نمسكن كالنا سلزهب كان حيل سلزلق كايو برغت سلزلق كايو السلام سلزلق كايو ملأختتات سلزلق كايو كل سناي قبرتاتك مسقارانا عخايو كم تخنجمر كلنا دماء እግዚአብሔር ربي تمالي رئينا يئنا سراحك رئينا يئنا እግዚአብሔር ربي قبرتاتك مو حجد ما نصبح بناي تمالي نخدو لنا እግዚአብሔር ربي كم تتمالي نحواتي دساقار كايم حجون كتساقرون حجون بتتسألمات كحلفي حجون حدش تسفى اللو قدم حواتي حجون حدش من قدي حدش عدل حدش حيلي حدش كلت أب نفس وقفهم أغميت كاسل زلخا تمسك قويتا سلزهب كان كل سنة قبرتاتك الزينة نمسكنك كامل مسكانا أخايكم هاليلويا يسوع كريستوس قويتا